ሰላም ካብ እግዚአብሔር አምላኽና ጸጋ ድማ ካብ ጎይታናን መልሓኒናን ኢየሱስ ክርስቶስ ንዓኻትኩም ይኹን ቅዱሳን ኣብ ዘለኹሞ ናይ እግዚአብሔር ጸጋን ምሕረትን ምሳኻትኩም ክኸውን እናተመነኹ እዚ ብኣገልግሎት ዓንዲ ሓቂ ዘዳሎ ናይ ራእይ ዮሃንስ ትምህርትና እዩ ሎሚ 10 ክፋል ክቐርበልኩም ምሳይ ክትጸልሑ ብኽብሪ ዕድመኩም ኣብ ዝሓለፈ ታሽዓይ ክፋልና ኣብ ቤተ ክርስቲያን ሰሜርና ዝተጻሕፈ ካብ ራእይ ምዕራፍ 2 ቁጥሪ 8 ስጋብ ቁጥሪ 11 ነቢብና ድሕሪ ባይታ ናይታ ማሕበር ሪኢና ከም ዝነበርና ኣብ ድሕሪ ባይታ ናይዛ ማሕበር ኣዝያ መንፈሳዊት ከም ዝኾነት እቲ ከተማ እቲ ህዝቢ ብኸመይ ዓይነት መንፈሳዊ ጽልዋ ተጸልዩ ይኸይድ ከም ዝነበረ ከም ክርስቲያናት ድማ ከዓ ነቲ ጽልዋታት እቲ ስዒሮም ከመይ ኣቢሎም ብዓወት ኣብ ክርስቶስ ኣብ ቅድሚ ክርስቶስ ይመላለሱ ከም ዝነበሩ ቁሩብ ክርኢ ፈቲና ድሓር ድማ ጎይታ ኢየሱስ ክርስቶስ ካብተን ዝነኣደን ክልተ ማሕበራት እዛ ሰሚርና ሓንቲ ምዃና እሞ ኣብዚ እዋን እዚ ኣብ ቱርኪ ኣብ ኢዝሚር ዝበሃል ከተማ ኣብኡ ስጋብ ሕጂ ናይ ክርስቶስ ማሕበር ከም ዘላ ስጋዕ ክርስቶስ ዝመጽእ ድማ ከዓ ከም ትህሉ ዝተነብየላን ዝተዘርበላን ማሕበር ምዃና ክንዝንግዖ ኣይግባአናን እዩ ኣብቲ እዛ ማሕበር እዚኣ በቶም መራሕታ ዝተባረኹ በዓል ፖሊካርፕ ዝበሃሉ ኣዝዮም መንፈሳውያን ኣብ እግሪ ዮሃንስ መጥመቕ ዝተምሃሩ እሞ ነቲ ዝተምሃርዎ ድማ ከዓ ስጋዕ መወዳእታ ኣጽኒዖም ምስ ክርስቶስ ዝነብሩን ንሞት ዘይፈርሑን ኣዝዮም ጀጋኑ ሓርበኛታት ናይ ክርስቶስ ከም ዝነበሩ እቲ ኣብ ታሪክ ቤተክርስቲያን ተጻሒፉ ዘሎ ሰነዳት ይነግረና እዩ እዛ ማሕበር እዚኣ በቲ ሽዑ ዝነበረ ናይ ቄሳር መራሒ ዶሚኒዮስ ዝበሃል መራሒ ትሽገር ከም ዝነበረት ኣነ ጎይታየ ኣነ ኣምላኺ ብዘይበኣይ ድማ ከዓ ካልእ ኣምላኽ የሎን ስለዚ ነፍሲ ወከፍ ሰብ ንዓይ መስዋእቲ ኣብ ዓመት ሓንሳብ ቁንጣሮ ዕጣና ምፂ መስዋእቲ ቀርበለይ ይጠልብ ስለ ዝነበረ ነፍሲ ወከፍ ሰብ ድማ ከዓ ነቲ እሱ ዝብሎ ንኽተግበር ድማ ኣብ ዓመት ከይዱ ቁንጣሮ ዕጣና ዓጢኑ ወረቐት ምስክርነት ተዋሂቦ ንዓመት ዝኾን ዘገልግል ወረቐት ምስክርነት ተዋሂቦ ይነብር ከም ዝነበረ ኣብ ታሪክ እንንብቦ ሓቂ ማለት እንተኾነ ግን ቶም ክርስቲያናት ብጀካ ጎይቶኦም ብጀካ ኣምላኾም ካልእ ኣምላኽ የልቦን ስለ ዝበሉ ነዚ መከራ እዚ ከም ዝተዳረጉ ነዚ መከራ እዚ ተሕሊፎም ከም ዝተዋሃቡ ኢና እንርኢ ማለት እዩ ጎይታ ከምዚ ኢልዎም ፀበባኻን ድኽነትካን ግናኸ ሃብታም ኢኻ ኢልዎም ፀርፊ እቶም ኣይሁድ ኢና ዝብሉ ግናኸ ማሕበር ሰይጣን እምበር ኣይሁድ ዘይኮኑ which is ኣይሁድ ዘይኮኑ ግና ካብ ሰይጣን ዝተላእኹ ንሕና ኣይሁዳውያን ኢና ናይ ክርስቶስ ተኸተልቲ ኢና ማለት ሱር መሰረትና ንሕና ኣይሁድ ኢና እንተኾነ ኢሎም ናብታ ማሕበር ኣትዮም ነቶም ክርስቲያናት ዝህውኾም ዝነበሩ ጎይታ ዝረኣዮም ኣዝዮም ሓደገኛታት ዝኾኑ ሰባት እዮም እዚኦም እነሆ ምእንቲ ክትፍተኑ እዚ ድማ ከዓ ውሽጣውን ደጋውን ማለት እዩ ኣብ ደገ እቶም ኣይሁድ ኢና ዝብሉ መከራ የፅግብዎም ኣለዉ ኣብ ውሽጢ ባኽብል እየ እቶም ኣብ ደገ ዘለዉ ድማ ከዓኒ ከምዚ ክብለኩም ፅናሕኹ እቲ መራሒ ናይ ቄሳር ድማ ከዓኒ ምእንቲ ክትፍተኑ ዲያብሎስ በቲ ዶሚኒዮስ ዝበሃል መራሒ ዲያብሎስ ተደፊኡ ነቶም ክርስቲያናት ንገሊኻትኩም ናብ ቤት ማእሰርቲ ከም ዝድርብየኩም ዝሓቂ ኣብ ቤት ማእሰርቲ ከም ዝድርብየኩም 10 መዓልቲ ፀባ ክረኽበኩም ኢሉ እግዚኣብሔር ተዛሪቦም እንተኾነ ግን ነቲ ዝመፀካ መከራ ኣይትፍራሓዮ ክሳዕ ዓመት ድማ ከዓ እሙን ኩን ኢሉ ጎይታ ኣብ ጎንኻየ እሙን ጥራይ ኩን ኣብኡ ደው በል ካብ ፀጉርኻ ብዘይናተይ ፍቃድ ሓንቲ እኳ ናብ ምድሪ ኣይትረግፍንያ እሞ ስጋዕ መወዳእታ እሙን ኩን ኢሉ ጎይታ ንስደትካ ይፈልጦ ኣለኹ ንትሓልፎ ዘለኻ ኩነታት ይሪኦ ኣለኹ ኣጆኻ ዝብል ናይ መተባብዒ ቃል እቲ መልኣኽ ብዮሃንስ ኣቢሉ ነዛ ማሕበር ከም ዝፀሓፈላ ንሪኦ ኣለና ማለት እዩ እነሆ ምእንቲ ክትፍተኑ እዚ ምእንቲ ክትፍተኑ ዝብሎም ዘሎ ንክርስቶስ ኢየሱስ ብክርስቶስ ኢየሱስ ክንፍተንን ብክርስቶስ ኢየሱስ ድማ ከዓኒ ክንስደድን ብክርስቶስ ኢየሱስ ድማ ክንነዓቕን መጽሓፍ ቅዱስ ስለ ዝተዛረበናን ወይ ድማ ነዚ ነገር እዚ ርእስና ከነወፊ ከም ዝግበአና መጽሓፍ ቅዱስ ኣዳዕዲዑ ዝዛረበና ሓቂ ጎይታና
ስለት ሒዝዎ ዝመጽ ናይ ሰማይ ራእን መደብን ምኽርን ሓሳረ መከራ ጸጊቡ ኣብ ጎልጎልታ ንሱ ድማ ኣብቲ ርእሲ ኣብቲ ርእሲ ሓምሓም ዝበሃል ቦታ ዝተቀብረ ወይ ከዓ ዝተሰቕለ ከምቲ ጎይታ ዝተሰቕለ ንሕና እውን እንተኾንና ንጎይታ እንተደኣኸም ገይሮም ኣሳዲዶሞ ንዓና እውን ከም ዘሳድዱና መጽሓፍ ቅዱስ ስለ ዝዛረበና እቲ ምእንቲ ክትፍተኑ ዲያብሎስ ምእንቲ ክንፍተን ዲያብሎስ በብዙሕ መንገዲ ናብ ቤት ማእሰርቲ ናብ ፀበባ ናብ መከራ ከም ዘሕልፈና መጽሓፍ ቅዱስ ይዛረበና ኣሎ ቤተ ክርስቲያን መከራ ክመጽኣ ምዃኑ ጎይታ ተዛሪብና ኣሎ ነዛ ቤተ ክርስቲያን እዚኣ ናብ ቤት ማእሰርቲ ብዙሓት ክርስቲያናት ከም ተደርበዩ እሞ ኣብቲ ቤት ማእሰርቲ ገሊኣቶም ንኣራዊት ሓሊፎም ከም ተዋሃቡ ካብኣቶም እቲ ናይ ሽዑ መርሒኦም ዝነበረ ሰማዕት ፖሊካርድ ብ155 ተቃጺሉ ኣቃብዘይቲ ኣቃጺሎም ከም ዝቀተልዎ ኣብ ታሪኽ እንረኽቦ ሓቂ ማለት እዩ ስለዚ ክሳዕሞት ግን እሙናት ኮይኖም ክሳዕሞት እሙናት ኮይኖም ነቲ ኣምላኽ ዘዳለመሎም ኣኽሊል ህይወት ንኽሪኡ ብጣዕሚ ስጋዕ መወዳእታ እሙናት ከም ዝነበሩ መጽሓፍ ቅዱስ ይዛረበና ኣሎ ማለት እዩ ስለዚ መጽሓፍ ናይ እግዚኣብሔር ክምህረና እንከሎ ዝሓይሽን ዝነብርን ገንዘብ ኣብ ሰማይ ከም ዘለና ስለ ዝፈለጠ እዩ እግዚኣብሔር ኣብ መከራ ኣብ ፀበባ ርእስና ሓሊፍና ክንህብ ከም ዘለና ዝዛረበና ማለት እዩ እቲ ኣምላኽ ዝሃበና መትከል ናይ እግዚኣብሔር ስጋዕ መወዳእታ ክነጽንዖ ስጋዕ መወዳእታ ክንሕዞ ንሱ ክርስቶስ ጎይታ ምዃኑ ክንምስክርን ክንነግርን ስጋዕ መወዳእታ ድማ እሙናት ክንከውን ነፍሲ ወከፍ ሰብ ክርስቲያን ዝጽበዮ ወይ ከዓ ኣምላኽ ኣብ ልዕሊ እቲ ክርስቲያን ትጽቢት ከም ዝገብር ኢና መጽሓፍ ቅዱስ ንርኢ ማለት እዩ ስለዚ ኣብ ሰማይ ዝነብር ዝሓይሽ ገንዘብ ከም ዘለና ኢና እንታይ ንገብር ስደት ክመጻልና እንከሎ ነቲ ስደት ንጸሮ ነቲ ስደት እንስከሞ ማለት እዩ ጳውሎስ ነቲ ናይ እምነት ወዲ ዝኾነ ጢሞቴዎስ ኣብ ካልኣይ ጢሞቴዎስ መልእኽቲ ምዕራፍ 3:12-13 ከም ዚሉ ተዛሪብዎ ኣሎ ግናኸ እቶም ብክርስቶስ ኢየሱስ ብፍርሃት እግዚኣብሔር ክነብሩ ዝደልዩ ኩሎም ክስጎጉ ምዃኖም ተዛሪቡሎ ረእይዎ እቶም ብክርስቶስ ኣብ ክርስቶስ ንክርስቶስ ክነብሩ ንክርስቶስ ከኽብሩ ዝተላዕሉ ኩላቶም ክርስቲያናት ናይ ግድን ክስደዱ ምዃኖም ይዛረበና ኣሎ እቶም እኩያትን ጠበርትን ግና እናስሓቱን ናብ ዝገደደ ክበፂሖም እሞ ኢልዎ ስለዚ እኩያት ግን ኣለው ኣብቲ ቤተ ክርስቲያን እኩያት ብክርስቶስ ዘይነብሩ ዘላግፁ መላገፅቲ ግን ብዙሓት ኣለው ነቲ ብክርስቶስ ተዋሃበና ጸጋ ዘቋሽሹ ነቲ ብክርስቶስ ተዋሃበና ጸጋ ብኻልእ መንገዲ ክፈትሑ ላዕለን ታሕትን ዝብሉ መላገፅቲ ግን መሊኦም ኣለዉ ይብላ ኣሎ እቶም እኩያት ሰባት ግን እቶም ጠበርቲ ግን ናይ ከምዚ ጌርካ ብከምዚ ጌርካ ትወፅእ ትኽእል ኢኻ እናበሉ ብጥበራ ዝምህሩ ብጥበራ ዝዛረቡ ሰሓትን መስሓትን ግን ናብ ዝገደደ ክበፅሑ ምዃኑ መጽሓፍ ቅዱስ ይዛረበና ኣሎ ስለዚ ሓወይ ሓፍተይ እቲ ብክርስቶስ ኢየሱስ ብፍርሃት እግዚኣብሔር ክነብር ዝደሊ ሰብ ንሱ ክስጎጉ ምዃኑ ክፈልጥ ኣሎ ኣብዚ እዋን እዚ ኣብ ዘለናዮ ኣውሮፓ ኣብ ዘለናዮ ኣሜሪካ ሓፈሻ ኣብዚ ምዕራባዊ ዓለም እቲ ኣንጻር እግዚኣብሔር ዝኾነ ዝኽየደሉ ዘሎ እዋን ወይ ድማ ከዓ ቦታን ኢና ንነብር ዘለና ክንደይ ኢና ምዝ ኣንጻር ሓሳብ እዚ ንኸይድ ክንደይ ኢና ብፍርሃት እግዚኣብሔርን ክንነብር እንደሊ ምዝ ነገር እዚ ኣይንዋሳእን ምዝ ነገር እዚ እዳውና ኣይንነብርን ኢልና ንስደት ተዳሊና ዘለና ክንደይ ሰባት ኮንኹ ስለዚ እዛ ማሕበር እዚኣ ግን
نتي بقيسار زمصا ክርስቶስ ኣይኮነን ጎይታ ቄሳር ጎይታ ጎይታ ኢኻ ንቄሳር ኢኻ ጎይታን ኣምላኽን ኢልካ ትሰግድ ንዑ ኢኻ ድማ ከዓ ዕጣን እትዓጥን ዝብል ኣዋጅ ብዓሰርተ ኢላ ኖ ኢላ ተንሲኣ ንሞት ንማእሰርቲ ንስደት ንፀበባ ንኩሉ እቲ ህይወታ ስጋዕ ክትሕልፍ استدالوت محبر كم زنبرت ينقرن الله إذا صحف مالتي أملاح سمسكر يخون تخونه زي محبر زيقا هابتا ما يكونتن دخيلوا بأملاح هابتام سبر أخا تخنت نالباش سبات كرينا حسبنا كله بزنا قرزي زي سلطنا زي ما عبلنا عمرنا زي بس لقيرهم قطرنا يقول يخون من الزمن زي كيد مس جيزي زي كيد سب إلو منكن عقنا يقولون ديابير جن تمال لومي نزل علم نسيو زمن أي كيرو كونتات أي كيرو معبالة أي كيرو نكزي أبير كالجن كل جيزي كوم إيو سلازي نحنا دعينا أبتي كوم أو كل جيزي هي أوزخون قالوا زل نمبر نساتهم سي مسجيزين مسكونتاتن مس معبالن إن تغيروا إن تفقوا خمزلوا أي فلتن سلازم إحنا هنا هفتمات متحف كل ناس كزاربنا كله وركن برورن يبلين اتزلن نجنا نهو هبة كله خو باسم كريستوس يسوع نازريتاوي تنسمو كيد إلو نتي نوعد مئو لميسو قوريو أفتات بقطة تبهال بيت مقدس أفدق خوف يلو زلمن زنبر سبعي وركي دليون بيتروسن يوهانسن عينتهم تأمي تخريئة من كله وركي باللومن برورقني باللومن انتخونا قن مفتحنا زمانات زغونا يكزي عبر حساب قن أول شاميرو لزمانات زغوون قبل بوستا عقر نقرق مفتح قن بخريستوس يسوس مساعتهم نيرو سلازي ورك زي بالكا تخوون تخيليخا دا محبر زي ورك زي بالله برور زي بالله تخون تقيله اتخبر زخونه ناكزي أبير قالن اتخبر زخونه ناكزي أبير سمنجن حيزا أبتخبابت مالالس نبرت برهان ناي كريستوس يعني زوم كريستيانات زي أتوم كسوؤو رأسهم دمها نموت حليفهم كوبو خلو بزح مسؤول زخيد اكزي أبير نتوم كم قبرتم بزح تعمرات يرئيو خمس نبرو أب تاريخ تصحيف لنا سلازي كمتي علامة رئيكا كمتي علامة مزنكا زي كون كاسي كمتي مسحف قدس بلكا مخانو كنجنزابك كنفلتن يقبع الناي مالتك زي أبير أملاخ مسكن نسخاتكم قنايلوم نسخات قنايلوم نتميتيوس باولوس نسخات قنا بغلو تتنقعيلو مكرا تسقب مسحف قدس مكرا تسقب إليو زمعدكا مكرا مسقب معدانا يكزي أبيريو نحساب እግዚአብሔር ንበር ክብለካን ከሎ እግዚአብሔር ናይ እግዚአብሔር ምኽሪ ናይ እግዚአብሔር ማዕዳ ይብሩኽ ሓወይ ክብሪ ወንጌል ግበር መከራ ክትጸግም ከለኻ እቲ ተዋሃብካዮ ጸጋ ክድሕነሉ ጥራይ ዘይኮነሲ መከራውን ክትጸግበሉ ምዃኑ ፈሊጡ መጽሓፍ ቅዱስ ግብሪ ወንጌል ግበር ይብለና ግብሪ ናይ ወንጌል ግበር ግብሪ ናይ ቃል እግዚአብሔር ስራሕ ከም ቃል እግዚአብሔር ተዛረብ ከም ቃል እግዚአብሔር መድር أزوم مقباركا أقول قلت كات من ليخا سلازي أنا باولوس زبوها أنا باولوس منفساو زبوها كاب حجي سواء له كاب حجي أنا فادك زي أبيرجر يحلف له كاب حجي أنا بزح مكران سدتن أبسجاي سيرة نيمود أتا مسوات النتكونه يحلف له أنت هنا جد تمعلت بالسنباتي بس إحا ألمو أنا السنة يقدر تقاديله قوياي ودئي نتأمنت حلل له خيرو كندينا نتأمنتنا حلينا يازلنا برخات امنت بمنتها تحلو بقبر وانجلا ونتا تحلو امنت بقبرك قالك زي أبيرا تحلو امنت بسأقاك زي أبير أملاح ببمللاسا تحلو كمتي امنت زبلك أوش خارو تنبر تهلو دوس مستا أبزلو مزلا علم تسامامعها
متشئكا كمتم تأبرتن كمتم مسحتن كونكا تمالالس عليك تم تأبرتن تم مسحتن موداتهم ناقدده نابطفقاتهم زخوري لو مالو طفقات مالت كلا أي مسؤوعنا سيولي طفقات مالت كلا أي مسؤوعنا شيطان سلازي امنتك تحل لها سناي قدلو تقادل علىها سناي قدلوكو علو سناي قدل زبهال علو ناي سماي قدل مالتي زيابير أملاخ زتمسكر يخون سلازي إلو دقيمسي قويتا نسوت صادق نسوت قنع نسوت نسو زقبر كايو زهب زي قبر كايو زيهب نسو قمت خاز زبالو كله تتنكيقو زرق اكزيابير نسو اقن زحايش اب سماي كمزلو سلزفلت اب أولوس نقويتا سلزا عمونو قويتا زبالو سلا تختيلو زغيز نبره دقيم قويتاي ايتي صادق فرادي بتا معالتي زهبني أخليل صدقي تنبير اللي الليل زحايش تنبير الكالو زحايش تنبير الكلو انتقونا قن سناي قدلي تقادل مستوم سناي قدلي تقادلهم نأمنتهم حالهم سقع مود أتجعف نزوب صحوا سبات مسقاتهم آسا آسر صدقي امنت فقري سعب انتقونا قن بأولوس إذا قن نعيت رايح يكونن نتوم زفقروا كلاتهم كم مغرو تسوعوا كل نسنايم كم زدقفهم سلازفلت توم زفقروا دمايو توم قال اغزابير فقر زلوهم اب اغزابير فقر زلوهم سبات نعاتهم كيترفيمو نعيت رايح يكونن سلازي نسخا دما بكلو تايكون بكلو تتأنكر ام نجر كالوت إدكا كين بركة انت هنا جن مكرا صقب بنجر كالوت يكونه كم كريستيان دا مكرا صقب انبر كم حدا سراقي عماطي كم حدا مدناجر جن مكرا ايتسكب صرفي ايتسكب كم كريستيان كتصرف انكلها جن درب عوت درب صقا درب محرات እግዚአብሔር ይመጽ አካይሞ መከራ ጽገብ ግብር ወንጌል ግበር ይሉ ስለዚህ ግብር ወንጌል እዚ ግብርና ወንጌል እዚ እሱ ድማ እንታይ ምግባሪ ሰናይ ገድሊ ምግዳሊ ስለዚህ ዛ ቤተ ክርስቲያን እዚኣ ነቲ ሰይጣን ንዓሰርተ መዓልቲ ፀበባ ኣሕሊፉ ከም ዝሃባ እሞ ዓሰርተ መዓልቲ ፀበባ ከም ዝጎልፎም እንተኾነ ግን ኣነ ጎይታ ምስኻትኩም ኣለኹ ኢሉ መስኪርሎ ስለዚህ እዚ መከራ ዝሕሊፎም ሳቀዩ ዘለዉ ዲያብሎስ ከም ዝኾነ ብንጹር መጽሐፍ ቅዱስ ይነግረና ንዛረበናን ኣሎ ንውሓተ ግዜ ናይቲ መከራ 10 መዓልቲ ከም ዝኾነ ድማ ከዓ ተነጊርናል ክትጸርዎ ዘይትኽእሉ ፈተና ኣይበጽሐኩም ንሞ ኣምላኽ ድማ ኣብቲ መከራኹም መዋጽኦ ፈጢሩልኩም ኣሎ ከም ዝበልና እግዚአብሔር ቃል እግዚአብሔር ብመከራና ኣብ ወንበሩ ኮፍ ኢሉ ዝስሕቕ ኣምላኽ ኣይኮነን እኳ ደኣ ነቲ መከራ ክትጸረሉ እትኽእል ጸጋ እናሃበ መልኣኹ እናሰደደ የተባባዓካን የጽናዓካን ኣጆኻ ኣነ ምሳኻየ ደኣ ይብለካ እምበር ኣብ ወንበሩ ኮፍ ኢሉ ኣይሰቐካን ስለዚ መወዳእታ ከም ዘለዎ ሓደ 10 መዓልቲ መወዳእታ ከም ዘለዎ ይዛረቦም ዘሎ እዚ ድማ ብዘይ ጥርጥር ትንቢታዊ መወከስ ዘለዎ ጎይታ ዓቐን መክረኦም እዩ ዝነግር ዘሎ ዛ 10 መዓልቲ እዚ ትንቢት እዚ ክትርጉሞ ከለና ድማ ናይቲ ኣብቲ ሃፂኣውያን ሮማውያን ዝነበሩ 10 ስደት እዩ ዝትርጎም ምናልባሽ ካልኦት ትርጉም ገይሮም ክትርጉሞ ይኽእሉ ይኾኑ እንተኾነ ግን ካብቲ ኔሮ ቅድሚ ብ64 ኤዲ ጀሚሩ ከምኡ ስጋዓቲ ብዲዮሎጥሮኖስ ዝተወድአ ኣብ 310 ዝኸደ መከራ እዩ እዚ 10 መዓልቲ ዝሽፍን ኢሎም ናይ እግዚአብሔር ሰባት ይትርጉሞ ስለዚ ዮሐንስ ኣብ ቤት ማእሰርቲ ኣብ ጳጥሞስ ትበሃል ደሴት ተኣሲሩ እንከሎም ንሱ እቲ ሻብዓይ ንጉስ ዝነበረሉ ጊዜ ስለዚ ዮሐንስ
بسمانان حمشتن عامته مهرت تأثيرون ترى أغينو اتسدد دما 325 انترا أبقعو أب مونغو 240 عمتات اللوا أبزن 240 عمتات بيتي كريستيانات بصنع كم تسقو بيتي كريستيانات بصنع ويدماتهم كريستيان بصنع سدد كم زوج حميو مصحف ቅዱስ ነግረና ዘሎ ማለት እዩ ስለዚህ ተሓደ ትርጉም እዞም 10 ቄሳራውያን እዮም ዝትርገሙ ክብሉ ከለቶም 10 መዓልቲ ፀበባ ክኮን ፈካይ ዝብል ዘሎ ቶም 10 ንሳቶም ቶም 10 ሓደ ድሕሪ ሓደ እናመፁ ነቲ ንግስነት ናይ ቄሳር ሒዞሞ ዝነበሩ ሰባት ዝውክሉ ኢሎም ይትርጉምዎ ገሊኣቶም ድማ أب 10 معلتي 240 ساعات سلزلو اتن 240 ساعات دمها كم عمتات غيرم قصيرهم كابتي يوحنس 85 أب أطمس تأثير لزنبرة دميرهم 325 يوقعوهم اتي سدت بتي نايمو داتا قيصر زنبره ديو قليات أنوس زبهال سبعي كم زبق عجيرهم يدمدموه بتو خوينو بتي دحري 240 أستاذ 240 عمتات ب325 كريستيانات اتسدتهم كم زبقعه اتسدتهم دمها أني قرب أفويتا كم زرهبو تاريخ بيت كريستيان نيجرنا تزاريبنا نالو بتو خوينو بتي እግዚአብሔር ነቶም ስገጉ ነቶም ስደዱ ነቶም ከም ፈቃዱ ክነብሩ ዝደልዩ ዘበሉ ኩሎም እግዚአብሔር ክስገጉ ምዃኖም ክስደዱ ምዃኖም ተዛሪብሎ ክስደሉም ክግረፉም ከለውን ግን እግዚአብሔር ዝሓይሽን ዝበልጽ ነገር ኣብ ሰማይ ኣትሪፍሎም ኣቐሚጥሎም ዓቂርሎም ከም ዘሎ ጎይታ በቲ መልኣኽ ገይሩ ኣኽሊል ህይወት ተዳሊልካል ኢልና ኣሎሞ ነዚ ኣኽሊል ህይወት እዚ ንምዕታር ሰናይ ገድሊ ንጋደል ነዚ ኣኽሊል ህይወት እዚ ንምዕታር ጽቡቕ ናይ እምነት ገድሊ ተጋዲልና ነዛ ንእሽተይ ዘመንና ንሕልፋ ነዚ ዝኸውን ጸጋ ነዚ ዝኸውን ምሕረት ካብ እግዚአብሔር ኣምላኽ ናባኻትኩም ይምጻእ እግዚአብሔር ይባረኩምን ይሓልኹምን ስጋብ ኣብቲ ዝመጽእ ንራኸብ እግዚአብሔር ምሳኻትኩም ይኹም ሰላም ቅነ ቻው